يوناس أو جرمان نوح عمت استقمته بالصراحة استقمته جنكا أوشتو ناي بحتاونا سمعت زنبورا منسي نعمتات صرحو جنزب قطيبو حدار مسريتو قسانات كركب يمنا نبره بمحارو مراقبتات السوشيال ميديا أبيلو مسحانتي أب كامبالا تنبر بوال تلاليه كسما سارة يبهال سارة بتعمى زراربان مقورك آلات اللب يوناس كتسركو جمرت نافقوتي نعايخا رخيبك نعاخا رخيبس كال أيدل نابلت معلتا بتليفون تتابعو نبرت يوناسون بفرات تصنفون سارة كابتي زلاتو ناي كامفالا هيوت نموصا مساي هيوتم نمسندا زكالو كل نجر كجبر قاليات ولا كابسي جزيت جميرو سارة استفالي بمغنياتات تقرب جمرت حضر حمام علني ولدت أجيمهم ورقة كسرح جنزبي بلي ورقة كسرح جنزبي لني نابلت بترجع جامي جنزب تحطو نبرت يوناسكا سخيكت شجري بموال ببعلتون ببي أوارحني سدلا نبره بدمر كوابي $5 سدلا إذا جنزب زين يوناس نعمة دخامون رهاتون ينير يخون دامبر تحكي كاب يوناس حسوا أزياز رحقات يانيره سارة أب كامبالا مسكال ودي حدار مسريتا بسلام تنبر كم زلا يوناس أي فلتن تنعو يفكرك أي إنها بلد تسدلو زنبرت ملقطات نتيقة وترخ وجنزب تراي نممزاز السدالو وتواصوي نيرو اتبرهان زمسلو زنبر فقري بسلامات المستشفى مغانو كفلت أي كالن يوناس معتاوي معاسينا خنرخب النابلك حتى خلو سراغن حدثي مهناتات النافترات كترنجيو تجمر بتحد وجن كأمسي أبطأ زلوا بعل بيتا بتيونا سلل الجنزابي وتاتمر نبرت حدا معلت جن يوناس كاب جرمنا بكامبالا زغد عركو زعبة سارة الصبيح زينا حيزلوا مسا التي كاب كامبالا سملس عركو برهانة مس يوناس بسرخ بجوز وتلويتو نبره يوناس عركي كنجرك كازك بان حكالو كناخ نلبخا كي حاسو يفرح بالو يوناس بجنكت انت يكوينكا دحن دي قايلو تربشو حاتوتو برهانو تليفون اوصيو حدا سلا رايو ابتسلي سارة مس حدا ودي تحاقفا اب حدا معرق بيت رايا ازي سبا ازي بعال بيتا ايو اتي نعاخا نحكمنا نورقت انتبلكاز نبرت جنزب نعقو مكينا نختكزالو حبراو عبيتهم كهنصون ايا تطقيماتلو بالو يوناس سنبد امرو كامناي قال اي خونن يزيو نساك ساب موت افكرك يفكرك ايات بلن እና በለኽ ከራኸር ፈተነ ግና ከብርሃነ ዝያዳ ሞርትዕታት አራዩ ሰራው ካምፓላ በሰላም ትነብር ጥራይ ዘይኮነስ ምስ ሰብዓ ሓዳር ካብ ዝገብሩ ዓመታት ከም ዝገበሩን ኩሉ ሰብ ከም ዝፈልጦምን ነገሩ ዮናስ ብናይ ቁጣዕ ሕርቃንን ስምዒት ተዋሒጡ ንሳራ ደወለላ አመጀመራ ከም ልሙድ ፍቅረ ይናፍቆተ ኢና በለት ክጅምር ፈተነት ዮናስ ግን እቲ $5,000 አበይ አሎ እቲ ኣብ ጥቃቅ ዘሎ ሰብኣይ ከመኒ ኢሉ በሓይሊ ሓተታ ساران وحد سكنت دحر مبال اتي طعم دبصا تلوط امو يوناس ازي عالم زي ناي بالحاتنياتات مسخاو جرمن كوينكا اتسدل زنبركا ገንዘብ ንህይወተይ መመላእታ ይነሩ ስለስ ገበር ካለ ጽቡቅ ነገር ኩሉ ያንየለይ በላቱ ዮናስ ከመይልኪ ክትልምን ኺልኪ አና ሓዳር ገብር የኮ ተስፋ ዝገበርኩ በላ ንሳግን ብዙሕ ድምጺ ስምዒትን فقر ጥራይኑ በዓሉ ስራሕ አይኮነን ንስኻ ንዓይ መሳለል ኢኻ ነርካ ሕጂ ንስኻ ኣነን ኣተው ሓደ ኣብ ስልኪ ኣይንተኣማመን ኢላ ብሎክ ገበረቶ ዮናስ ነዊሕ ሰዓታት ደንዝዩ ተረፈ እቲ ንዓመታት ኣብ ጀርመን ዝፈሰሰ ረሃጹ እቲ ብቁሪ ይኹብ ሙቀሰሪ ሒዙ ኣከው ገንዘብ ንጥልመት ሓንቲ ጓል ክኸውን ሙሉ መዓሉ ንልቡ ሰበሩ $5,000 ጥራይ ዘይኮነ እቲ ንደቅ ሰባት ዝነበሩ እምነት ይጠፍዩ ካብቲ ግዜ ተጀሚሩ ዮናስ ሓደ ትምርቲ ወሰደ ፍቅሪ ቃላት ጥራይ ዘይኮነ ብተግባርን በእምነትን ከምዘን ከም ዘለዎ ፍላይ ድማ በመሓሮ መራኸብታት ጥራይ ዝፍጠር ዝምድናታት ሙሉ እምነት ይብካ ህይወት ካን ራስ ካን አሕሊፍካ መሃብ ክሳብ ክንደይ ሓደገኛ ምዃኑ ተገንዘበ ድሕሪ እቲ ዝሰንብድ ጥልመት እቲ ብሎክ ምግባር እቲ ታሪኽ ኣው ኣይተወደን ዮናስ ምሰሙናት ዝኣክል ኣብ ዓሚቕ ጭንቀት ወደቀ እቲ ዘጥፎ ገንዘብ ጥራይ ዘይኮነ እቲ ብሰንክ ዛጓል እዚ ኢሉ ምስ ቤተሰቡን ዓርክቱን ዝነበሮ ርክብ ተቋረጸ ምዃኑ እናተዘከሮ ሕሉን ቆቕሶ ጀመረ እንተኾነ ግና ዮናስ ሰቂሉ ክርገጽ
ክርገጽ የብላይን ዝብል ውሳነ መጸ ዮናስ ንሰሙናት ድሕሪ ምስቃይ ነቲ ዘጋጠሙ ነገር ንኻልኦት መምሃር ክኸውን ከም ዘለዎ ተገንዘበ ምስቲ ኣብ ካምፓላ ከይዱ ዝነበረ ዓርኩ ብርሃነ በመምኻር ነቲ ሁሉ ምሳራ ዝገበሮ ናይ ገንዘብ ምትስላጥ ትራንስፈር መርትዖታት እቲ የፍቅረካ እናበለት ሰደሉ ዝነበረ መልእኽታት ስክሪንሾት በመግባር ዮናስ ሓደ ነገር ንምግባር ምስ ወሰነ ነቲ ንታሪኽ ንምሳልን ስእላን ገይሩ ኣብ ቶም ኣብ ኡጋንዳ ዝርከቡ ናይ ኤርትራውያን ማሕበራዊ ገጻት ፌስቡክ ግሩፕ ዘርግሖ እዛ ጓል እዚኣ ንሓደራ ንምህናጽ ንዓይ ጠሊማትኒ ካልኦት ሕዋት ከይትታለሉ ተጠንቀቁ ብዝብል መልእኽቲ ኣሰነየሉ እቲ ዜና ከምባር ሓዊ ኣብ ሙሉእ ካምፓላ ተዘርግሐ ሰብኣይ ሳራ እቲ ሓላልን እዝውትን ኢሉ ዝኣምና ዝነበረ ሰበይቱ ብኸምዚ ዝበለ ነውሪ ገንዘብ ክትእክብ ምጽናሓ ክሰምዕ ከሎ ሰማይን ምድርን ተገልበጦ እቲ ዮናስ ሰደሉ ገንዘብ ሳራ ካብ ቤተሰበይ ዝመጸኒ ሓወላ እዩ ኢላያ ንሰብኣያ ትነግሮ ነይራ እቲ ሰብኣያ ብሕርቃን ተላዒሉ ንሳራ ካብ ገዛ ኣውጻእ እቲ ብጥልሚ ዝተሃነጸ ቤት ብነውሪ ፈረሰ ሳራ ብናይ ዮናስ ክህባ ጸንሐ ፍቕርን ገንዘብን ጥራይ ዘይኮነ እቲ ዝነበራ ፍቕርን ሓዳርን ክብረትን እውን ኣብ ቅድሚ ዓይና ክበንንን ክፈርስን ረኣየቶ ዮናስ ግን በዚ ኣይተሓጎሰን ሕነ መፍዳይ ሰላም ኣየምጽን እዩ ዝብል ስምዒት ሓደሮ ንሱ ዝደለዮ ነገር እንተነይሩ ካልኦት ሕዋቱ ከምኡ ከይበጽሖም ንምጥንቃቕ ጥራይ እዩ ነይሩ ድሕሪ ወርሒ ዮናስ ካብ ሓንቲ ዘይትፍለጥ ቁጽሪ መልእኽቲ መጽአቱ ሳራ ነበረት ዮናስ ኩሉ ነገር ኣጥፊእኻዮ ሰብኣይ ፈትሕኒ ህዝቢ ጸሊእኒ ስድራ ቤተይ ሓፊሮም ለይ በጃኻ እቲ ፖስት ኣውርዶ ክትብል ለመነጦ ዮናስ ብህድኣት ከምዚ ኢሉ መለሰላ ኣነ ነቲ ፖስት ከውርዶ ይኽእል ግናኸ እቲ ኣብ ልበይ ዝገደፍክዮ ቁስልን እቲ ሰረቕክዮ እምነትን መን ይኽምልሶ እቲ ገንዘብ ንዓይ ዓቢ ትምህርቲ እዩ ነይሩ ሕጂ ሰላም ረኺባ ኣለኹ ንስኹ እውን ምስሕልና ኸይተዓራቒ ዮናስ ካብ ዝነበሮ ናይ በይኑ ናብራ ወፂኡ ዳግማይ ምስ ስድራ ቤቱ ንዓርኩትን ክቀራረብ ጀመረ ኣብ ጀርመን ዝርከቡ ሓድሽ ስደተኛታት ቦለንታን ክሕግዝ ጀመረ እቲ $5,000 ከም ክፍሊ ናይ ሓደ መሪር ዩኒቨርሲቲ ህይወት ክቆጸሩ ድሕሪ ዓመት ዮናስ ብሓቂ እትፈትዎ ንጥሪቱ ዘይኮነ ንመነቱ እተኽብር ጓል ተላለየ እዚ ሓዳስ መጻምቱ ነቲ ሕሉፍ ታሪኹ ሰሚዓ ንሕና ደቂ ሰባት ንጋግኢና ግናኸ ካብ ጌጋና ተማሃርና መቐጻሊ እዩ እቲ ዓወት ክትብል ኣጸናንዓቶ ዮናስ ሕጂ ሕጉስ ሓዳር መስሪቱ ይነብር ኣሎ ሳራ ግን ክሳብ ሎሚ ኣብ ካምፓላ ንዝረኣያ ሰብ ኩሉ ከም ምልክት ጥልመት ኮይና ትጥቀስን ትምሰልን ኣላ ሳራ ካብቲ ሰብኣያ ምሕረት ክትረክብ ተስፋ ገይራ እኳ እንተነበረት እዚ ኩሉ ንዓኻን ንደቅናን ኢለ እየ ገይረዮ ኢላ ክትእምኖን ተፈተነት ንሕና ክንጥቀም ኢለ እየ ካብቲ ወዲ ገንዘብ ዘምጻእኹ እናበለ ክትማጎት ተፈተነት ግን እቲ ሰብኣያ ካብቲ ዝገመቶትን ላዕሊ ጨካን ኮይኑ ጸንሐ እቲ ምስኣ ዝነበረ ወዲ ወይ ሰብኣያ ነቲ ብገንዘብ ዮናስ ተገዝአ ነገራት ነቲ ዝተዓደገ ጥሬትን ሒዙ ንሳራ ካብቲ ገዛ ብሓይሊ ምተውጻኣ ንስኺ ንሓደ ሰብ ክንዚ ዝኣክል ዓመታት ክትጠልምዮ ካብ ከኣልኪ ጽባሕ ንዓይ እውን ክትጠልምኒ ኢኺ እቲ ገንዘብ ሕጂ ናተ እዩ ንስኺ ግን ኣብዚ ቦታ የብልክን በላ እቲ ዘገርም ድማ እቲ ሰብኣያን ሳራ ጥራይ ኣይኮነን ኣውጽእዋ ድሕሪ ሒደት መዓልታት ሓንቲ ካልእ ጓል ናብቲ ገዛ ብገንዘብ ዮናስ ዝተሃነጸ ቤት ኣእተወ ሳራ ነቲ ሰረፈ ገንዘባ ሒዛ ክትሃድም ክትፍትን ከላ ንሱ እዚ ገንዘብ እዚ ናይዚ ጥፍእፋእኽዮ ስም ስድራ ቤተይን ካሕሳ እዩ ኢሉ ኩሉ መንጠላ ሳራ ኣብ ጽርግያ ካምፓላ ባዶ ኢላ ተረፈት እቲ የፍቅረካ እየ እናበለት ዝመዘዘቶ ዮናስ የለን እቲ ንዕኡ ኢለ እየ እዚ ኩሉ ዝገበርክዎ ኢላ ዝትምክሐሉ ሰብኣያ እውን የለን ሳራ ኣብ ሓደ ኩርናዕ ኮፍ ኢላ መሪር ብኻት በኸት ንወርቂ ዝነበረ ልቢ ዮናስ ሰይረ ንሓሰር ዝኾነ ሰብኣየ ሂበዮ ሕጂ ወርቀይ ጠፊኡ ሓሰረይካ ነዲዱ ክትብል ኣምረረት እቲ ዮናስ ዝሰደደትሉ ናይ ጥልመት መልእኽታት ሕጂ ኣብ ልባ ከም እሸኽ ክወግኣ ጀመረ እቲ ወዲ ሰብኣያ እውን ካብ ፍርዲ ኣየምለጠን ድሕሪ ሒደት ኣዋርሕ እቲ ብጥልመት ዝተመጸ ገንዘብ በረኸት ሰኣነ እታ ሒዝዋ ዝነበረ ሓዳስ ሰበይቱ እውን ከምቲ ሳራ ዮናስ ዝገበረቶ ንዕኡ መዝሚዛቶ ምስ ካልእ ይዓደመት እታ መኪና ሓደጋ ገይረዋ ዓነወት እቲ ቤት እውን ብሕጋውን ዕዳታት ብሰንኪ ተታሕዘ ዮናስ
ግን ካብ ጀርመን ኮይኑ ነዚ ዜና እዚ ክሰምዕ ከሎ እግዚአብሔር ፍርዱ ኣይድንጉይን እዩ ጥራይ በለ ንሱ ሕጂ ኣብ ህይወቱ ሰላም ረኺቡ ብሓቂ እትፎቶ ሰበይቲ ሒዙ ንዝሓለፈ ታሪክ ከም መሪር ተመክሮን ጥራይ ይዝክሮ ኣሎ ጥልመት ከም ዓንኬልያ ካብ ሰብ ጀመረት ናብ ሰብያ ተመለስ ንሰባት መሳለል ጥራይ ጌርካ ክትጥቀመሎም እንተደሊኻ መወዳእታኻ ከም ናይ ሳራን ናይቲ ሰብኣያን ውርደት ባዶነት እዩ ብፍቅሪ ኣይተቀለዱ ብርሃጽን ካልኦት ኣይትንበሩ ዘርአኻ የምዕጻድ ስለ ዘይተርፍሞ ደሓንኩ